ኦኬ፣ ሕጂ ኣብዚ ከዓኒ ከምቲ ኩሉ ግዜ ንፈልጦ ኮምፒውተር ዝኾነ ዓይነት ላንጉጅ ኣይርድኦን እዩ። ዝኾነ ዓይነት እንግሊሽ ዝኾነ ወይ ዝኾነ ኢታልያን፣ ፍሬንች ዝኾነ፣ ዳች ዝኾነ ዓይነት ላንጉጅ ኮምፒውተር ኣይትርዳእን። እንተ ደኣ ትርዳእ ኮምፒውተር ድሕር ኣስተብሂልኩምሉ ወይ ኣብ ዝኾነ ድሕር ርኢኹም ማለት እዩ። 0 1 1 1 1 ከምዚ ዓይነት ቁፅሪ እያ ትርድኦ ማለት እዩ። 0 ኤን 1 ካልእ ዝኾነ ስፔሊንግ M ወይ B ገለ እዚ ኣይትርድኦን እያ እታ ኮምፒውተር ማለት እዩ። እንታይ ትሰርሕ? ብባይነሪ ኩሉ ግዜ። ኦኬ፣ እዚ ባይነሪ ሕጂ ዝኾነ ዓይነት ባይነሪ ከመይ ጌርና ከም ንቕይሮ ናብ ቁፅሪ ሕጂ ኣብዚ ክንርኢ ኢና ማለት እዩ። ኦኬ፣ ኩሉ ግዜ ከምቲ ኣብ ሳይንስ ኣብ ዝኾነ ዓይነት ሳብጀክት ፎርሙላ ዘሎ ኣብ ኔትወርኪንግ ከዓ ፎርሙላ ኣለዎ ማለት እዩ። እንታይ እቲ ፎርሙላ ሕጂ? ሓደ፣ ክልተ፣ ኣርባዕተ፣ ሸሞንተ፣ 16፣ 32፣ 64። ኦኬ፣ እዚ ፎርሙላ ናይ ኔትወርኪንግ ማለት እዩ። ናብ ደሲሞል ናምበር ንቅይሮ ድሕር ኢልና ካብ ባይነሪ በዚ ዓይነት ቴክኒክ ንጥቀም ማለት እዩ። ኦኬ፣ ሕጂ ዝኾነ ዓይነት ፎር ኤግዛምፕል እዚ ሕጂ ባይነሪ ማለት እዩ። 0 1 1 0 0 1 0 0። ኦኬ፣ ድሕር ዝኾነ ዓይነት ከምዚ ባይነሪ ቁፅሪ ኢና ድሕሪ ንቅይሮ ደልና እዚ ፎርሙላ እዚ ኣብ ልዕሊኡ ንገብሮ ማለት እዩ። ሕጂ ከምቲ ዓንተወይ ደራኽኹም IP ኣድረስ ኩሉ ግዜ ፎር ኤግዛምፕል ድሕሪ ክላስ C ኮይኑ 192.168.0.1፣ ሶሪ፣ .0 ድሕሪ ኮይኑ ኣብዚ ውሽጢ ክንደይ ቁፅሪ ኣለኩም ኢልና ዓንተወይ? ኣብዚ ውሽጢ እዚ 8 ባይት ኣሎ ማለት እዩ። ድሕር ኣብቲ ናይ ፕሪቪየስ ቪድዮ ሪኢኹም፣ እቲ ናይ መጀመርያ ቪድዮ ትከታተሉ ኣለኹም ማለት እዩ። ኣብዚ ውሽጢ እዚ 8 ቢት ኣሎ ማለት እዩ። 8 እንታይ ዝኸውን ዘሎ እዚ ማለት እዩ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ ማለት እዩ። እዚ 8 እዚ ኣብ ትሕቲ ሓንቲ ኦክቴት እዩ ዘሎ ማለት እዩ። እዚ ሕጂ ናይ ሓንቲ እዚኣ ኢና ካልኩሌት ንገብር ዘለና ኣብዚ ባይነሪ ማለት እዩ። ኦኬ። ኦኬ፣ ሕጂ ንቅይሮ ድሕር ኮይና እዚ ፎርሙላ እዚ ኩሉ ግዜ ኣብ ልዕሊ እቲ ባይነሪ ቁፅሪ ንገብሮ ማለት ዝኾነ ዓይነት ባይነሪ ወይ እዚ 1 ክኸውን ይኽእል፣ እዚ 1፣ እዚ 1 ክኸውን ይኽእል፣ እዚ 0 ወይ 0፣ ዝኾነ ዓይነት ቁፅሪ 1 0 1 0 ዘሎ ኣብ ልዕሊ እዚ ነቐምጦ ማለት እዩ። ኣብ ልዕሊ ነፍሲ ወከፍ ቁፅሪ ማለት እዩ። 0 ተኮይና እዚ ኣብ ልዕሊያ፣ እዚኣ ኣብ ልዕሊ ሓንቲ፣ ኣብ ልዕሊ ሓንቲ ማለት እዩ። ኣብ IP ኣድረስ ኩሉ ግዜ 8 ቢት እዩ ዘለዎ ማለት እዩ። ኣብ IPv4 ቨርዥን 4 ማለት እዩ። ኦኬ፣ ሕጂ እዚኣ ድሕሪ ካልኩሌት ንገብራ ኮይና እዚኣ 0። ኦኬ፣ እዚ እቲ ባይነሪ ናምበር ማለት እዩ። እዚ ከዓ እቲ ፎርሙላ ናይቲ ኔትወርክ ማለት እዩ። ካብ ባይነሪ ናብ ደሲሞል ናምበር ንቅይሮ ማለት እዩ። ኦኬ፣ ኩሉ ግዜ ድሕሪ ኣብዚ ላዕሊ 1 ኣሎ፣ 0 ድሕሪ ኣብ ታሕቲ ኣላ። ሕጂ ነዚ እንዲና ክንቅይሮ፣ 0 ድሕሪ ኣሎ እዚ ታሕተዋይ፣ እዚ ላዕለዋይ ናብ ታሕቲ ኣይወርድን እዩ ማለት እዩ፣ 0 ማለት እዩ። እዚ ድሕሪ 1 ኣላ፣ እዚ ላዕለዋይ ቁፅሪ ንታሕቲ ወርድ ማለት እዩ። እዚኣ 1 ስለ ዘላ እዚ ላዕለዋይ ቁፅሪ ንታሕቲ ወርድ። ድሕሪ 0 ኣሎ ኣብዚ እቲ ላዕለዋይ ቁፅሪ ኣይወርድን እዩ። ኦኬ፣ እዚ ሕጂ እዚ ሕጂ ኩሉ ድሕሪ ደሚርናዮ ቁፅሪ ይህበና ማለት እዩ። እዚ ሕጂ ኩሉ ክንድምሮ ኣለና ማለት እዩ። እዚ ሕጂ ቁፅሪ ንድምሮ 0 0 0 32 ተደመሮ 0 0 32 ማለት እዩ። እዚ 0 ኣይውስኽን ማለት እዩ። 32 ተደመሮ 0 እንደገና 0 32 ተደመሮ 4 36፣ 36 ተደመሮ 2 38፣ ተደመሮ 0 38 ማለት እዩ። ኦኬ፣ እዚ ባይናሪ እዚ ሕጂ ክንደይ ማለት እዩ? እዚ 38 ማለት እዩ። ድሕር ከምዚ ዓይነት ቁፅሪ ርኢና፣ እዚ እታ ኮምፒውተር ብኸመይ ተረዲኣቶ ኣላ? 38 ማለት እዩ። ዝኾነ ሕጂ IP ኣድረስ ንላዕሊ ከብላ፣ ዝኾነ IP ኣድረስ እንድሕር 38 እዩ ነጥቢ 168.2.1 ድሕር ኢሉ፣ እቲ ቀዳማይ ኣብዚ ዘሎ ቁፅሪ፣ ኣብዚኣ ቅድሚ እዛ ነጥቢ ዘሎ ቁፅሪ ኮምፒውተር ብከምዚ መልክዕ ፅሒፋቶ ኣላ ማለት እዩ። እዚ ካልኩሌት ጌርና ምሽ 38 ኮይኑ ኣሎ። እታ ኮምፒውተር ኣብቲ ቀዳማይ ኦክቴት ዘሎ ኣብተን ሸሞንተ ማለት ቀዳሞት በዚ መንገዲ እዚ ፅሒፋቶ ኣላ ማለት እዩ። ብከምዚ እያ ትርድኦ እታ ኮምፒውተር። 38 ኣይኮነትን ንዓና 38 ዝረኣየና ዘሎ እምበር፣ እታ ኮምፒውተር ኩሉ ግዜ እዚ ኦፍ ኦን ኦፍ ኦፍ ኦን ኦን ኦፍ ማለት እዩ። ውልዕ ጥፍእ ማለት እዩ። ብከምኡ እያ ትርድኦ እታ ኮምፒውተር። ሕጂ ዝኾነ ዓይነት ባይናሪ ቁፅሪ ድሕር ክንቅይር ደሊና፣ ኣብ ልዕሊኡ ዝንገብሮ ምሽ ድሕር እዚኣ ሕጂ 0 ኣላ ኣብ ታሕቲ፣ እቲ ላዕለዋይ ቁፅሪ ንታሕቲ ኣይወርድን እዩ ማለት እዩ። ሓደ ተላ ግን ላዕለዋይ ንታሕቲ ወርድ ማለት እዩ። ሽዑ ነዚ ኩሉ ኣድ ንገብሮ ደሚርና እዚ ንረኽቦ ማለት እዩ። IP ኣድረስ ብከምዚ ትሰርሕ ማለት እዩ። እዚ ባይነሪ ማለት ካብ ባይነሪ ናብ ደሲሞል ናምበር ማለት እዩ፣ ናብቲ ሰብ ዝርድኦ ዓይነት ቁፅሪ ማለት እዩ። ንቅይሮ እንተኮይንና እተን ፎርሙላ ንረኣኹም ኣብ ላዕሊ ትገብሮን እቲ ባይነሪ ተባሂልኩም ዘሎ ከዓ ኣብ ታሕቲ ጌርኩም ድሕር 0 ኣሎ እቲ ላዕለዋይ ቁፅሪ ኩሉ ግዜ ኣይወርድን እዩ። ድሕር ሓንቲ ኣላ ግን ኣብቲ ባይነሪ እቲ ላዕለዋይ ቁፅሪ ንታሕቲ ይወርድ ማለት እዩ። ኩሉ ደሚርኩም እቲ ባይነሪ ኣብ ቁፅሪ እንታይ ምዃኑ ትፈልጥዎ ማለት እዩ። I got a but now I'm here, I cannot go soft. I found myself when the rest got lost. I'll be the last one that they write off. I gotta live till the night turns off. But now I'm here, I cannot go soft. I found myself when the rest got lost. I'll be the last one that they write